ናይ ሎማዓንቲ ትምህርትና ኣገደስቲ ቃላት ደች ብትግርኛ ከምኡ ሙሉእ ሓሳባት ክንርኢ ኢና። Ga je mee, omdat, telefoonnummer, terwijl ዝብሉን ካልኦትን ክንርኢ ኢና። ክሳብ መወዳእታ ምሳይ ጽንሑ። ከምቲ ልሙድ ድማ ቲፕ ሒዘልኩም መፂአ ኣለኹ ሎማዓንቲ እውን። ላይክ፣ ሼር፣ ሰብስክራይብ ብምግባር ክትጅምርዎ ላበወኩም። ሰናይ ጻንሒት። Doe je dat graag? Doe je dat graag? እዚ ነገር ክትገብሮ ዶ ደስ ይብለካ? እዚ ነገር ክትገብሮ ዶ ደስ ይብለካ? Ja, ik graag. Ja, ik ምስ በልኩም እንታይ ትብሉ? እታ ትደልይዋ ነገር፣ ክትገብርዋ ትደልይዋ ነገር ኣብታ ማእኸል፣ ኣብታ ነጠብጣብ ዘለዋ ክተእትውዋ ኣለኩም ማለት እዩ። ንኣብነት ክትበልዑ ድዩ፣ ዋላ ክትሰትዩ ድዩ፣ ክትሕምሱ ድዩ፣ እቲ ንዓኻትኩም ደስ ዝብለኩም ጥራሕ ማለት እዩ። ስለዚ ja, ik ካብኡ ብድሕሪ እታ ግስ ወይ ከዓ እታ ንገብራ ነገር ነእትዋ፣ ካብኡ graag ንብል ማለት እዩ። እንድሕር እንተ ደኣ ኣብ ኣይፋል እንድሕር ተኾይኑ ግን nee, ik dash niet graag. Nee, ik dash niet graag. ኖ፣ ኣነ እዚ ክገብር ደስ ኣይብለንን ማለት እዩ። ኣብተን ዳሽ ዳሽ ቦታ ከዓ ከምታ ገዲፈልኩም ዘለኹ ትምልእሉ ማለት እዩ። ንኣብነት ሕጂ zwem je graag? Zwem je graag? ክትሕምብስ ዶ ደስ ይብለካ ማለት እዩ። Ja, ik zwem graag. እወ፣ ክሕምብስ ደስ ይብለኒ። ኣብዚኣ ከተስተውዕልዋ ዝግበአኩም እቲ ግራመር ንምሕላው፣ እቲ ናይ ደች ግራመር ንምሕላው፣ እታ graag ትብል ዘላ ወይ ከዓ እታ ደስ ይብለኒ ትብል ዘላ ኣብ መወዳእታ ኢና ክንገብራ ንኽእል እምበር ኣብ ቅድሚት ክንምፃ ኣይንኽእልን ኢና። ንኣብነት ሕጂ ik graag zwem ክንብል ኣይንኽእልን ኢና። መጀመርያ እቲ ስም ነምፅኦ፣ ካብኡ እቲ ግስ ነምፅኦ፣ ካብኡ graag ንገብር ኣለና ማለት እዩ። ድሕሪ ተወሳኺ ካልኦት ቃላት ኣሊና ግን ድሕሪ graag ኢና ነእትዎም፣ ቅድሚ graag ኣይነእትዎም ኢና ንብለካ። ኣብነት ኣብዛ ቀፃሊት ኣብነት ረኣይዎ። Luistert hij graag naar de radio? Luistert hij graag naar de radio? ራድዮ ምስማዕ ይፈቱ ድዩ? Ja, hij luistert graag naar de radio. Ja, hij luistert graag naar de radio. እወ፣ ንሱ ሬድዮ ምድማፅ ይፈቱ እዩ። ኦር ምስማዕ ይፈቱ እዩ ማለት እዩ። ልክዕ ከምታ ዝረኣኹማ እዚኣ ሕጂ ብድሕሪ እታ ስም፣ ብድሕሪ እታ ንሱ ትብል ቃል እንታይ መፂኣ? እታ ግስ መፂኣ ኣላ ማለት እዩ። ኩሉ ግዜ መልሲ ክንህብ ከለና መጀመርያ ስም ካብኡ ግስ ጌርና ኢና ክንቅፅል ንኽእል። Ga je mee? Ga je mee? ትመፅእ ዲኻ ማለት እዩ። እዛ ትመፅእ ዲኻ ምስ ዝተፈላለዩ ነገራት ተተሓሒዝና ክንጥቀመላ ንኽእል ኢና፣ ወይ እውን በይና እውን ክንጥቀመላ ንኽእል ኢና። ነገር ግን ከም ዕላል ኣተሓሒዝና ምስ ካልእ ኣብነት ክንርእየላ ኢና። ብሓንሳብ ንረኣዮ። Ik ga zaterdag naar de cinema. Ga je mee? Ik ga zaterdag naar de cinema. Ga je mee? ቀዳም ናብ ሲኒማ ክኸይድ እየ፣ ትመፅእ ዲኻ? ቀዳም ናብ ሲኒማ ክኸይድ እየ፣ ትመፅእ ዲኻ ማለት ይኸውን ኣሎ ማለት እዩ። እንድሕር እንተ ደኣ እቲ መልሲ እወ እንድሕር ተኾይኑ ja ኢልና ክንጅምር ኣለና። እንድሕር ኖ እንድሕር ተኾይኑ ከዓ ከም ትሕትና het spijt me ክንጥቀም ኣለና ማለት እዩ። Ja, dat is goed. Waar spreken we af? Ja, dat is goed. Waar spreken we af? እሺ ጽቡቕ። ኣበይ ኢና ክንራኸብ? Aan de ingang፣ ኣብቲ መእተዊ። ስለዚ እዛ ga je mee ትብል ቃል ወይ ከዓ ሙሉእ ሓሳብ እንድሕር ብኣይፋል ተኾይና ኸ ከመይ ንብላ? ንኣብነት ik ga zaterdag naar de cinema. Ga je mee? Ik ga zaterdag naar de cinema. Ga je mee? ቀዳም ናብ ሲኒማ ክኸይድ እየ፣ ትመፅእ ዲኻ? ኣይፋል ክንብል ከለና ብኸምዚ ትሕትና ንምግላፅ እንታይ ኢልና ንጅምር? Het spijt me ኢልና ንጅምር ማለት እዩ። Het spijt me, ik kan zaterdag niet. ይቕሬታ፣ ቀዳም ክመፅእ ኣይክእልን እየ ማለት እዩ። ካብኡ ካሊእ ከዓ እንታይ ክንብል ንኽእል? Het spijt me ትብል ቃል ከም ዘላ ወሲኽና ማለት እዩ። Het spijt me, ik moet werken. Ik moet werken. ይቕሬታ፣ ስራሕ ኣለኒ ማለት እዩ። ኣብ ልዕሊ እዚ ንምንታይ ግን ክንውስኽ ንኽእል ኢና? Een andere keer misschien. Een andere keer misschien. ካልእ ግዜ ምናልባት። ስለዚ እንታይ ክንብል ንኽእል ኢና? Het spijt me, ik kan het er toch niet een andere keer misschien ክንብል ንኽእል ማለት እዩ። ይቕሬታ ቀዳም ኣይክእልን እዩ፣ ምናልባት ካልእ መዓልቲ ዶ? ካልእ ተወሳኺ ኣብነት እውን ንርኣ። Ik ga morgenavond dansen. Ga je mee? Ik ga morgenavond dansen. Ga je mee? ጽባሕ ምሸት ናብ ዲስኮ ክኸይድ እየ፣ ትመጽእ ዲኻ ከም ማለት እዩ። Het spijt me, ik ben te moe, een andere keer misschien. ይቕሬታ ኣዝየ ደኺመ ስለ ዘለኹ ካልእ ግዜ ምናልባት። ወይ ድማ እንታይ ክንብል ንኽእል? Het spijt me, ik heb geen tijd, een andere keer misschien. ይቕሬታ ግዜ የብለይን፣ ምናልባት ካልእ ግዜ። ከምቲ ዝበልኩኹም ትሕትና ንምግላጽ ኣብ ኩሉ het spijt me ክንጥቀም ኣለና። ንስኻትኩም ድማ ኣብቲ ትደልይዎ ኣብቲ ክስታይ እዚኣተን መሰረት ነገርኩም እንዳወሰኽኩም ክትጥቀሙ ትኽእሉ ኢኹም። ኣብ ቀጻሊ ንሪኦ ብዛዕባ ቴሌፎን ናይ ሰብ ምሕታት እዩ። እዚኣ ብጣዕሚ ቀላል እያ። Wat is je telefoonnummer? Wat is je telefoonnummer? ቴሌፎን ቁጽርኻ ክንደይ እዩ? ወይ ድማ ቴሌፎን ቁጽርኻ ክንደይ እዩ? Mijn telefoonnummer is 03 825 12 13. Mijn telefoonnummer is 03 825 12 13. ስልከይ 03 825 12 13 እዩ። ብዛዕባ ቁጽርታት ኣብ ፋል 100 ቪድዮ ሰሪሐልኩም ነይረ፣ ከመይ ክንጽውዖም ንኽእል ክሳብ 100 ሰሪሐልኩም ነይረ። ኣብዚ ቪድዮ ኣተሓሒዘ ክገድፈልኩም እየ ኣብ መወዳእታ። Terwijl ማለት እንከለኹ ማለት እዩ። ወይ ድማ እዚ እንዳገበርኩ እንከለኹ ከም ምባል እዩ። ክልተ ኣክሽን ኣብ ተመሳሳሊ ግዜ ክንፍጽም ከለና terwijl ንጥቀም ማለት እዩ። ወይ ከዓ ከምዚ ልክዕ ብኢንግሊሽ while ኢና ንጽውዖ ማለት እዩ። ንኣብነት ሕጂ ik luister naar de radio terwijl ik spaghetti klaarmaak. Ik luister naar de radio terwijl ik spaghetti klaarmaak. ስፓጌቲ እንዳሰራሕኩ እንከለኹ ራድዮ የዳምጽ ነይረ። Zij studeert terwijl haar broers tv kijken. Zij studeert terwijl haar broers tv kijken. ንሳ ትምህርትና እንዳጽንዐት እንከላ ኣሕዋታ ቴሌቪዥን ይርእዩ ኣለዉ። እታ ሳልሰይቲ ኣብነት We wandelden in het park terwijl het regende. We wandelden in het park terwijl het regende. ዝናብ እንዳሃረመ እንከሎ ወክ ክንገብር ነይርና ኣብቲ ፓርክ። ዝናብ እንዳሃረመ እንከሎ ወክ ክንገብር ነይርና ኣብቲ ፓርክ። ቀጻሊ ትምህርትና omdat ትብል እያ ትኸውን ናይ ሎማዓንቲ ንሪኣ። Omdat ማለት ቃል ብቓል ክንትርጉሞ ከለና ምኽንያቱ ማለት እዩ። ብዛዕባ ሓደ ነገር ንገብሮ ነገር ብዛዕባ ናቱ ምኽንያት ክነቕርብ ከለና ምኽንያቱ እንዳበልና ነቕርብ ማለት እዩ። ንኣብነት hij heeft hoofdpijn. Hij heeft hoofdpijn omdat hij te veel heeft gedronken. ርእሱ ሓሚሙ ምኽንያቱ ብዙሕ መስተ ስለ ዝሰተየ። Hoofd ማለት ርእሲ ማለት ክኸውን ከሎ pijn ማለት ከዓ ብኢንግሊሽ እውን ልክዕ pain ንብሎ ማለት እዩ። ቃንዛ። ናብ ቀጻሊት ኣብነት ንኺድ። Hij heeft buikpijn. Hij heeft buikpijn omdat hij te veel heeft gegeten. ከብዱ ሓሚሙ ንሱ ምኽንያቱ ብዙሕ ስለ ዝበልዐ። Buik ማለት ከዓ ኣብዚ እንታይ ማለት እዩ? ከብዲ ማለት እዩ። ሳልሰይቲ ኣብነት ናይ omdat ኣምፂኤልኩም ዘለኹ። Hij heeft tandpijn omdat hij zijn tanden niet goed poetst. Hij heeft tandpijn omdat hij zijn tanden niet goed poetst. ሕማም ስኒ ኣለዎ ንሱ ምኽንያቱ ኣስናኑ ብግቡእ ስለ ዘይብርሾ። ስለዚ omdat ንጥቀመላ እንታይ እዩ? ኩሉ ነገር ናይ ዝኾነ ውፅኢት ናቱ መንቀሊ ክንገልፅ ከለና፣ ናቱ ምኽንያት ክንገልፅ ከለና ማለት እዩ። ናይ ሎሚ ድማ ናይ መወዳእታ ቲፕ ሒዘልኩም መፂአ ዘለኹ እንታይ እያ? እንታይ እዩ ሞያኻ? ወይ ድማ ሞያይ እዚ ኢልኩም ንክትዛረቡ ዝጠቕመኩም ሙሉእ ሓሳብ ሒዘልኩም መፂአ ዘለኹ ማለት እዩ። Wat is het beroep van jouw moeder? Wat is het beroep van jouw moeder? ናይ ኣዴኻ ሞያ እንታይ እዩ? እንድሕር ናይ ኣቦኻ ሞያ እንታይ እዩ ክንብል ተደሊና ድማ እንታይ ንገብር? እታ moeder ትብል ብvader ንቕይራ ኣለና ማለት እዩ። Wat is het beroep van jouw vader? ናይ ኣቦኻ ሞያ እንታይ እዩ? Het beroep van mijn vader is leraar. Het beroep van mijn vader is leraar. ናይ ኣቦይ ሞያ መምህርነት እዩ፣ ወይ ድማ ብኮመን ዝተለመደ ነገር ማለት እዩ። ናቹራል ብዝኾነ መንገዲ Mijn vader is leraar። Mijn vader is leraar። ኣቦይ መምህር እዩ ከም ማለት እዩ። ድሕሪ እንተ ደኣ ንስኻ ኸ እንታይ እዩ ሞያኻ እንድሕር ተኾይኑ ትሕቶ፣ ንኣብነት ሕጂ Wat is jouw beroep? Wat is jouw beroep? እንድሕር ተኾይኑ ድማ Mijn beroep is landbouwer። Mijn beroep is landbouwer። ሓረስታይ እየ ወይ ድማ ሞያይ ሓረስታይ እዩ ንብል ኣለና ማለት እዩ። ተደሊና ኸዓ ኣብ ክንዲ እቲ ሓረስታይ verkoper ክንትክእ ንኽእል ኢና። Mijn beroep is verkoper። ኣነ ሸያጢ እየ ወይ ድማ ስራሐይ ሸያጢ እዩ። ናይ ሎማዓንቲ ቲፕ ነዚኣ ትመስል። ኣብ ቀጻሊ ብኻሊእ ትሕዝቶ ብኻሊእ ትምህርቲ ክሳብ ንራኸብ ሰሰናዩ ንኹላትና። ላይክ፣ ሼር፣ ሰብስክራይብ ምግባር እውን ኣይትረስዑ። ሰላም ቅነ።